ጓል ኣንስተይቲ ክትቀራረባ ክትደሊ ከላ እተርእዮም ሰለስተ ምልክታት እዞም ምልክታት ክትርዳእ እንተዘይክኢልካ ዕድላት የምልጡኻ ኣለው። ዕድልካ ተጠቀመሉ። ቁፅሪ 3 ክጅምር እየ። ሳልሳይ ትጥምተካ ብፍላይ እናደጋገመት ትጥምተካ ሓንሳብ ሪኣትካ መሊሳ እናደጋገመት ትጥምተካ እንተልያ ክትቀራረባ ደልያ ኣላ። ካልኣይ ናባኻ ምሕር ትጠብቕ ኣብ እትዕልልሉ ወይ ድማ ብሓደ ኮፍ ኣብ እትብልሉ ናባኻ ምሕር ትጠብቕ ኣመና ትፅግዓካ እንተኮይና ሕዚ እውን ናባኻ ክትቀራርብ ከም ዝደለየት ሓደ ምልክት እዩ። ቀዳማይ ምልክት ሓንቲ ጓል ኣንስተይቲ ክትቀርበካ እንተደልያ ዕድላት ትፈጥረልካ። ንኣብነት ንኽተዋግዓ ወይ እውን ንኽትረኽበካ ዕድላት ትፈጥር። እዞም ነገራት ትገብር እንተኮይና ማዕፆኣ ትኸፍተልካ ከም ዘላ እዩ። እቲ ገዛ እውን ክትኣትዋ ኣለካ። እምበኣር ከስ ክቡራት ተኸታተልቲ ናይ ሎሚ መደብና ጓል ኣንስተይቲ ክትቀራረባ ክትደሊ ከላ እተርእዮም ሰለስተ